ሮሜ 10፣ ኖ፣ ያ፣ 10፣ let me see። እወ፣ ካብ 12። ማለት ነፍሲ ወከፍ ስም እግዚኣብሔር ይጽውዕ ዘበለ ክድሕን እዩ። ኦኬ፣ ኣብዚኣ ጠጠው ኣበላ፣ ድሓን፣ we'll go together። ሶ እንታይ እዩ ዝብል? ነፍሲ ወከፍ ክድሕን እዩ። ጳውሎስ እንታይ እዩ ብዛዕባ እስራኤላውያን እዩ ዝዛረብ ዘሎ። እስራኤላውያን ክድሕኑ እዩ ዝደሊ ዘሎ። እንታይ እዩ ዝብል ዘሎ? እንድሕር ሽም ኣምላኽ እንድሕር ጸዊዖም ክድሕኑ እዮም። If anybody calls the name of Jesus, he will be saved. ኢየሱስ ክርስቶስ እንድሕር ኢሉ ሓደ ሰብ ክድሕን እዩ። ብዙሕ ሰብ እኮ ኢየሱስ ክርስቶስ ማለት ሽምን ሽም ኣቦን እዩ ዝመስሎ። ግን ኢየሱስ ክርስቶስ ማለት እንታይ ማለት እዩ? እቲ መሲሕ ዝለኣኽ ዝነበረ ኢየሱስ ማለት እዩ። ኣይሁድ እኮ ኣይብልኹን እዮም። ኣይሁድ እንታይ እዮም? ጂሰስ ይብልኹም ክኾኑ እዮም። The Messiah ግን ኣይብልኹን እዮም። Because the Messiah is coming. ሓደ ኣይሁድ Jesus is the Messiah እንድሕር ኢሉ ኣሚኑ ኣሎ ማለት እኮ እዩ። እንድሕር እዚኣ ገይሮም ሲ ክድሕኑ እዮም ይላል። So what is the problem? ንምንታይ ዘይገብሩ? Next line. ንሱስ ሓደ ጎይታ እዩ፣ ነቶም ዝጽውዕዎ ኩሎም እውን ሃብታም እዩ እሞ፣ ኣብ መንጎ ኣይሁዳውን ጽርኣውን ሌላን ብሌላን የልቦን። እሺ፣ 14። ግናኸ ነቲ ብኡ ዘይኣመኑ ከመይ ኢሎም ክጽውዕዎ እዮም? ኦኬ፣ ሶ እንታይ እዩ እቲ ፕሮብሌም? ብኡ ዘይኣምኑ ሲ፣ ዘይኣመኑ ከመይ ኢሎም ክጽውዑ እዮም? So what is the problem? ኣይኣምኑን እዮም። ብእግዚኣብሔር ስለ ዘይኣምኑ እዮም ዘይጽውዕዎ። እምበር ተዝኣምኑ ነይሮም ምስ ጸውዕዎ። እንድሕር ጸዊዖሞ ኸዓ ምስ ደሓኑ። So the problem is ናቶም እዩ። ብኡ ኣይኣምኑን እዮም። ግን ንምንታይ እዮም ብኡ ዘይኣምኑ? ብዛዕባኡ ከይሰምዑ ከመይ ገይሮም ብኡ ክኣምኑ? So እቲ ፕሮብሌም ሕጂ ንምንታይ እዮም ዘይኣምኑ? ስለ ዘይሰምዑ እዮም ዘይኣምኑ። ተዝጽውዑ ነይሮም ዝድሕኑ ነይሮም፣ ግን ኣይጸውዕዎም። ንምንታይ? ኣይኣመኑን። ዘይኣመኑ ኸዓ ንምንታይ እዩ? ኣይሰምዑን። ንምንታይ እዮም ዘይሰምዑ? ብዘይሰባኺ ከመይ ገይሮም ክሰምዑ? So the problem ናበይ ይመጽእ ኣሎ? ቀስ እንዳበለ ናባና መጽእ ኣሎ። ናቶም ኣይኮነ ሽግር። እንታይ ኢሉ? ብዘይ ሰባኺ ሲ፣ the problem is not ስለ ዘይኣመኑ ኣይኮነን፣ ስለ ዘይሰምዑ እዩ። ስለ ዘይሰምዑ ኸዓ ንምንታይ እዮም ዘይሰምዑ? ሰባኺ ዝበሃል ስለ ዘየለ። ንምንታይ እዩ ሰባኺ ዘየለ? ከመዮ ኣእጋር እቶም ሰናይ ዘበሰሩ ክንደይ ጽቡቕ እዩ ዝብል ጽሑፍ እንተ ዘይተላእኹስ ከመይ ገይሮም ዶ ክሰምዑ? እንተይ ተለኣኹስ ከመይ ገይሮም? So whose fault is it እዩ ዝብል? It's the church እዩ ዝብል። እንድሕር ደይለኣኽናዮም ኣይሰብኩን እዮም። እንድሕር ደይሰብኩ ኮይኖም ከዓ ኣይሰምዑን እዮም። እንድሕር ደይሰምዑ ኮይኖም ከዓ ኣይኣምኑን እዮም። እንድሕር ደይኣምኑ ኮይኖም ከዓ ኣይጸውዕዎን እዮም። እንድሕር ደይጸውዕዎ ከዓ ኣይድሕኑን እዮም። ይገርመኩም፣ እቲ ኣእጋሮም እንታይ እዩ ዝብል? ከመዮ ኣእጋር እቶም ሰናይ ዘበሰሩ ክንደይ ጽቡቕ እዩ። This expression እንድሕር ትፈልጥዎ ኮይኖም፣ ቀደም ቴሌግራም የለን፣ ቴሌፎን የለን፣ ገለ የለን። እንታይ እዮም ውግእ ሰብ ምስ ከደ ስዒሮም ድዮም ኣይሰዓሩን ኣብ ጠጠው ኢሎም ጽበዮም። ካብ ርሑቕ እዮም ዝሪኦም። ሕጂ ብእግሮም እንዳጎየዩ እዮም ዝመጹ ካብ ርሑቕ። So they have a flag that shows that we ስዒርና ኣለና ዝብል። እሱ ምስ ረኣዩ ዓብዪ እንተኣሽሙ እዩ ዝኸውን። Like celebration እዩ ዝኸውን። ንምንታይ? ስዒሮም ኣለዉ ማለት እዩ። ልክዕ ከምኡ እዩ ሕጂ ኢየሱስ ክርስቶስ ኣብቲ ዝገበሮ ስራሕ ንሰይጣን ከም ዝሰዓሮ ሒዝና real that news ሰብ ኩሉ ዝጽበዮ ዝነበረ ኣብ ዓለም ሒዝና ዘለና ሰባት ንሕና ኢና። So imagine ሰብ ኩሉ ዝጽበየኩም ኣሎ። ኣምላኽ እንታይ እዩ ዝገብር ኢሉ፣ ግን ዝመጽእ ሰብ የለን። ወሬ ዝነግር ሰብ የለን። That's what the description it shows us. So the problem is not ኣብ ደገ ዘለዉ ሰባት ኣይኮነን። The problem is ንሕና ትሬን ዝገበርናዮ መንገዲ ሰባት ሚሽናል ክኾኑ ናብ ደገ ክጥምቱ ቤተ ክርስቲያን ዘለዋ ገንዘብ፣ ሪሶርስ፣ ግዜ፣ ሓይሊ ኩሉ ናብዚ ስራሕ ክጥምት ስለ ዘይገበርናዮ ብብዙሕ ኢምፖርታንት ዘይኮኑ ነገራት ስለ ተሓዝና so we don't really care. ሓደ ሰብ ክዛረብ ከሎ እንታይ ይብል? The success of the church is not measured by seating capacity but by the sending capacity ይብል። ክንደይ ሰብ ናባና ኣምፂና ከይኮነሲ ክንደይ ሰብ ሰዲድና ልኢኽና ኣለና። ብፍላይ ኻ ከም ኣብ ስደት ዘላ ቤተ ክርስቲያን ኤርትራ እዚ ስራሕ ኢለ እየ ዝኣምን። ዋላ ንስኻትኩም እንድሕር ዘይለኣኹሞም ብDV ወይ ብገለ ክኸዱ እዮም። So your opportunity is to equip them፣ መልእክተኛ ኮይኖም ክኸዱ ምእንቲ ምግባር እዩ። እዚ ትራንዚት ግን ዓብዪ ዕድል ኣለኩም። እንታይ ምግባር? ኢኩፕ ጌርካ ንምኻድ። I remember ኖርዌይ ከይደ ከለኹ ዝዛረብክዎ ነገር፣ ኣብኡ ኸ ዝረኣኽዎ ዓብዪ ሽግር እንታይ እዩ? እዚ ኣብዚ ዘሎ ክንከይድ ኢና ኢሉ እንታይ ሽሙ ኣይተኸለን ማለት there's no purpose። ኣብኡ ኸ ዘለዉ እንታይ እዮም ምስለኪ? We are refugee ኢሎም እዮም ዝኣምኑ። ስደተኛታት ኢና፣ በቃ ኤርትራውያን ኢና፣ ዓድና ኣይኮነን። እዚ በቃ እዚ ኩሉ ነቲ ኖርዌይ ሲ ኤርትራ ክገብርዋ እዮም ዝፅዕሩ። እቲ እንጀራ ምፅኦም፣ እቲ ግርም እዩ ዝብለኒ ኩሉ ሻዕ። ዋላ ኣሜሪካ ዋላ ብዘለኹሞ ቦታ። ሕጂ እንታይ ኢለኒ፣ ኣምላኽ ዝሃበኒ ቃልሲ ብዛዕባ ዮሴፍ እዩ ነይሩ። ዮሴፍ ፈትዩ ይኮነን ካብ ዓዲ ወፂኡ። ኣሕዋቱ፣ ዝፈትዎም ኣሕዋቱ እሳቶም እዮም ኣውፂኦም ሰጒጎሞ። ካብ ሞት እዩ ተሪፉ። ክቐትልዎ እዮም ሓሲቦም ነይሮም። ሸይጦሞ። ሕጂ ዘለዎ ሕርቃን understand him። ድሓር ከዓ ኣብ ግብፂ ከይዱ ብፅድቂ ከይድ ነይሩ፣ ግን እቲ ፅድቂ ከዓ ኣይሰርሐን። ኣብ እስር ቤት እዩ ወዲቑ። ድሓር ኣሕዋቱ ስርናይ ክገዝኡ ክመፁ ከለዉ ናይ ብሓቂ ክሪኦም ከሎ ሓሪቁ። እቲ the pain inside of him ናይ ብሓቂ እዩ እንታይ ሽሙ ገይሮም። ሕጂ ከመይ ገይሩ ዲል ከም ዝገብሮም ኣይፈልጥን። ኪዱ ብሎም ሰሪኩም ከዓ ኢሎም ሒዞ ምልሶም። በቃ he was so confused። ኣብ መወዳእታ ሓደ ነገር እዩ ገይርዎ። መንፈስ ኣምላኽ ምስ ተንከፎ እንታይ ኢሉ? እስኻትኩም ንክፉእ ኢልኩም ዝገበርክዎ እግዚኣብሔር እንታይ ገይርዎ? ንሰናይ ገይርዎ። እስኻትኩም ኣይኮንኩም ዝለኣኹምኒ፣ ኣምላኽ ከይትሞቱ ኢሉ ሲ ኣቐዲሙ ሰዲድኒ። The word ሰዲድኒ ትብላ፣ he's a messenger. I'm a messenger. I'm an apostle sent before you for this purpose. እቲ ኣሕዋቱ ዝገበሮ ነገር እኳ ኣይተለወጠን፣ ግን እቲ the way he look at it። ሕጂ እግዚኣብሔር ንምንታይ ፋሕ ኣቢሉና ኣይንፈልጥን ኢና። ከም ሬፊጂ እንድሕር ሪኢኹሞ፣ you are still in a problem። ዮሴፍ ዝገበሮ ነገር እኮ ንግብፂ ጥራሕ ኣይኮነን ጠቒሙ፣ ንሙሉእ ኣብኡታት ዝነበሩ ዓድታት ኩሉ እዩ ጠቒሙ። God can use us anywhere. God can use us anywhere። ናይ ብሓቂ ግን እቲ ዓብዪ ሽግርና እንታይ እዩ? We have to understand his heart። እቲ ልቢ ኣምላኽ ሲ ክንርድኦ ይግባአና እዩ። ኣብ ቤተ ክርስቲያን ዝሪኦ ዘለኹ ዓብዪ ሽግር እንታይ እዩ? We misunderstand the gospel። ናይ ብሓቂ ኣነ ፓስተር ኣቤል ይፈልጠኒ እዩ፣ ክንደይ ግዜ እዚ ከም ዝዛረቦ። Anytime I open my heart፣ እዚ እዩ ዝዛረብ። ንምንታይ? እንድሕር ሓቂ ኮይኑ እቲ ንብሎ ነገር፣ እቲ ወንጌል ሓቂ እንድሕር ኮይኑ እቲ ንሰብኮ ነገር፣ then ናትና ስቕ ምባል ብናትና ህይወት ኣይኮንና ንፈርድ ዘለና፣ ብክትዮም ካልኦት ሰባት ህይወት ኢና ንፈርድ ዘለና። If it's true, if it's not true, it's okay. But if it's true፣ ናትና ድሕንነት ተወዲኡ እኳ እዩ። ሓደ ሰብ እንታይ ኢሉ፣ ናይ ቤተ ክርስቲያን ፐርፐስ ንሰባት መንግስተ ሰማያት ምእታው እንድሕር ኮይኑ ኢሉ፣ እቲ ዓብዪ ዕድል ዘለና ክጥመቁ ከሎ እዩ። ሓደ ሰብ ቅድሚ ምጥማቁ ተሓትዎ፣ ኣሚንካ ዲኻ? ተትመውት ሕጂ ናበይ ኢኻ ትኸይድ ትብልዎ፣ ናብ መንግስተ ሰማይ ትብለኩም። ድሓር ክትጥምቅዎ ከለኹም እንታይ ክትገብሩ ኢሉ፣ ኣብቲ ማይ ን10 ደቂቃ መሓዝ ኢሉ። እንታይ ዝኸውን ሰብኣይ ትኽ ኢሉ ናበይ ዝኣቱ? መንግስተ ሰማይ ትመውት ማለት እዩ። ሕጂ ቤተ ክርስቲያን ስርሓ ወዲኣ ኣላ። ዲሳይፕል ምግባር የብላን፣ እንታይ ወላ ሓደ ነገር ምግባር የብላን፣ ጭቅጭቅ የብላን። ንሰብኣይ ትኽ ኣቢላ ካብ ናብ መንግስተ ሰማያት እቲናዮ ኣለና። ግን ከምኡ ኣይኮንና ተባሂልና። ከነውፅኦ ናይ ግድን እዩ። ከነምህሮ፣ ኢኩፕ ክንገብሮ፣ ክንልእኾ ከዓ ናይ ግድን እዩ። So that's why we are here. እንታይ ማለት መስለኩም? Let's say, I don't know what፣ ናይ ካንሰር መድሃኒት ዝኾኑ ሰባት ረኺቦም፣ ድሓር እሳቶም ሕሙማት ነይሮም፣ ፈቲኖሞ ከም ዘድሕን ኩላቶም ኣሚኖም ሪኦሞ፣ ድሕሪኡ ንሰብ ኣይተዛረቡን። ሰንበት ሰንበት እንዳተኣከቡ ይዝምሩ፣ የመስግኑ፣ ድሓር ንገዝኦም ይኸዱ። What does it mean? It's the most cruel thing ever. ማለት ንሰብ ካብ ሲኦል ናብ መንግስተ ሰማያት ዘእቱ መልእኽቲ ኣለና ኢልና ኢና ንኣምን። ናይ ሓደ ሰብ ኢተርኒቲ ክልውጥ ዝኽእል መልእኽቲ ኣለና ኢና ንኣምን። ግን በቲ ተግባርና ግን ክረኣይ ከሎ ወላ ሓደ ነገር ዘይብልና ከምኡ ኢና ንሓስብ ዘለና። We have never done anything to promote this. So I think ቤተ ክርስቲያን ሚሽናል ክትከውን ሲ ናይ ግድን እዩ ኢለ ትሓስብ። ናብ ወፃኢ ክትጥምት፣ ናብ ኣካባቢና ዘለዉ ሰባት ክትጥምት። ሓደ one of the thing ናይ ኤርትራ ቤተ ክርስቲያን በሎ ናይ ኢትዮጵያ ቤተ ክርስቲያን ንኤርትራውያን ኢና ጥራሕ ንበፅሕ። ግን ገርመኩም እዩ ብስራሕና ግን ብገለ ብገለ ግን ብዙሕ ኬንያውያን ኣለውና። ንዓለም ኩሉ ከም ተለኣኽና ሲ ኣይንሓስቦን ኢና ሊትራሊ። ግን what if God sent you here to be a blessing for this nation? ከምኡ ኢሎም ኣብ ኤርምያስ፣ ከምኡ ኳ ኢሎም። ሪመምበር ኤርምያስ 29? ኩላትና ንፈልጣ። እንታይ ዝብል ብትግርኛ ንዓኻትኩም ተሓስባ? እወ። ናይ ክፉእ ኣይኮነን። So everybody has it on the wall ኣይላ። ብዙሕ ሰብ if you know what God is saying, nobody will put it there. እንታይ ኮይኑ ተሰዲዶም ነይሮም። ሕጂ ኣገልገልቲ መፁ ካብ ካልእ ቦታ፣ ካብ ይሁዳ ኸውን ካብ ገለ መፁ። ድሓር ዓብዪ ኮንፈረንስ ግበር። እንታይ ብልዎም? በቃ ኣብዚ ትኾኑሉ ዘመናት 2 ዓመት ጥራሕ እየን፣ ተወዲኡ ኣሎ በቃ ብሎም። ሃሌሉያ በሃል፣ ክንደይ ክንደይ በቃ ይዝመር ገለ። ድሓር እቲ ካልኣይ ሰባኺ ማን እዩ? ኤርምያስ እዩ። ኤርምያስ መፀ። ኖ ኖ ኖ፣ 2 ዓመት ኣይኮነን፣ 70 ዓመት። ሕጂ ወይኒ ትኸሉ፣ ገዛ ስርሑ፣ ነዚኣ ከተማ ከዓ እዚኣ ኣብ ተሰዲድኩም ዘለኹም ከተማ ከዓ እንታይ ግበሩ? ጸልዩ። ንዓኻትኩም ተሓስባ ሓሳብ ኣነ ፈልጥ። It was not a good message. It was the most bad message. ክትከይድኹም ኢሎሞም እትዮም ኣብ ንግሆ ሲ ኣብቲ ምሸት ከዓ ኤርምያስ መፂኡ 70 ዓመት ክትቅመጡ ኢኹም፣ ኣነ ዝሓስባ ሓሳብ ፈልጥ ኳ እዩ ዝብለኩም ዘሎ። Which one do you want to listen? ንደልዮ ኮይና እኮ ንሰምዕ እኮ ብዙሕ ግዜ እምበር መፅሓፍ ቅዱስ እኮ ክርእየኩም ከሎ even the worst situation, God has a plan. እሞ እንድሕር we have a message ንዓለም ዝልውጥ ዝኸውን መሴጅ እንድሕር ኣለና፣ ግን the way we organize, the way we live ግን ንምንታይ እዩ ከም መልእኽቲ ዘይብሉ ሰባት ከምኡ ዝኸውን? ኣብ መፅሓፍ ቅዱስ ክትሪኡ ከለኹም እቲ ዓብዪ ናይ ጎስፕል ኣረዳድኣ እሱ እዩ ነይሩ እቲ ዓብዪ ሽግር። ኢየሱስ ክርስቶስ ምስ ፈሪሳውያን ዝነበሮ ባእሲ እዚ እዩ። እሳቶም በቲ ናታቶም፣ by the way ፈሪሳውያን ማለት ብጣዕሚ መንፈሳውያን ሰብ ማለት እዮም። ንሕና ግን ኦፖዚት ኢና ንሓስብ። ፈሪሳውያን እቲ ዓብዪ ሽግሮም እንታይ እዩ? እቲ መንግስቲ ኣምላኽ ብፅድቆም ከምፅዋ ከውርድዋ ዝወሰኑ ሰባት እዮም። ሕጂ ኣምላኽ ግበሩ ዝብሎም four times more እንዳገበሩ ብሓይሊ ፅድቆም ሲ ፈትዩ ከይኮነ ኣምላኽ ብግዲ መንግስቲ ዳዊት ክህቦም ምእንቲ let's do everything we can ብሓይሊ ዝብሉ ሰባት እዮም። ንምንታይ እዮም ሓጢአተኛታት ዝጭቅኑ? እዚኦም እዮም ፕሮብሌም ዝኾኑና ንዓና። ዘዳናዩ ግና ዘለዉ እዚኦም ሓጢአተኛታት እምበር ንሕና እንፀውም ኣለና፣ እንፅልይ ኣለና። Should be now። እሱ ነይሩ እቲ ዓብዪ ሽግሮም፣ እሱ ነይሩ። ሕጂ ኢየሱስ ክርስቶስ ክመፅእ ከሎ እንታይ እዮም ሓሲቦም? እዚ መምህር ስለ ዝኾነ ምሳና እዩ ዝውዕል ኢሎም ሓሲቦም። ኢየሱስ ክርስቶስ ከዓ ናበይ እዩ ዝኸይድ? ንሓጢአተኛታት። That's the confusion እኮ። ብጣዕሚ ዓብዪ ኮንፊውዥን ዝኾኖም እዚ እዩ። ኣብ ሉክ ቻፕተር 15 እንታይ ኢሎሞ? ንምንታይ እዩ እቲ ጎይታኹም ሲ ምስ ሓጢአተኛታት ዝበልዕ? ቀብ ኣቢለዋ ኢየሱስ ክርስቶስ። እቲ ልቢ ኣምላኽ ክነግረኩም እንታይ እዩ ዝመስል? ሓደ ክንደይ 100 ድዩ? 100 ኣባጊዕ ዝነበርዎ ሓደ ጓሳ ነይሩ። ክንደይ ጠፊኦሞ? ሓንቲ ጠፊኣቶ። ድሓር እንታይ ገይሩ? እቲኦም 99 ገዲፉ ንሓንቲ ክደሊ ከይዱ። ሓደ ሚኒስትሪ ነይርና ካብ ስትሪት ችልድረን፣ ካብ መንገዲ ሰባት እንዳውፃና ሃፍወይ ሆም ነይርና። ኣብኡ ዓመትን ገለን እንዳገበሩ ድሓር ከዓ ንኣገልግሎት ገለን ንውፅኦም። ሕጂ ብዙሓት ክመፁ ከለዉ ብጎይታ ኣይኮነን። ኣፍተር 2 3 መንትስ ግን ብጎይታ ኮኑ። ድሓር ዲቮሽን ከካፍሉ ገለን ዕድል ንህቦም። ሓደ ሰለሞን ዝበሃል ወዲ ዝክር እዚኣ ኣንቢብልና ድሓር ከምህረና ከሎ እንታይ ኢሉ? እዚ ብዛዕባ ሓደ ዓሻ ጓሳ እዩ ኢልና። ክንደይ ነይርዎ ኢልና? ክንደይ ነይርዎ? 100። ክንደይ ጠፊእዎ ኢልና? ሓንቲ። ነቲ ሓንቲ ገዲፉ ዘለዎ 99 ከይሕልውሲ ኣብ ሓደጋ ኣትዎም በረኻ ኩሉ ዝኸይድ እዚ ዓሻ ዝኾነ ጓሳ እዩ። ጎይታ ከምኡ ክንከውንሲ ኣይደልን እዩ ኢሉና። ናብ ሓቂ ኢና ስሒቕና። ግን ክሓስቦ ከለኹ ግን I was really challenged. So let's do it again. ክንደይ ነይሩ እሞ? ክንደይ ጠፊእዎ? ክንደይ ገዲፍዎም ኣብ ኸዓ? ኦኬ፣ ሶ ንሕና ብመን ኢና ንውከል ካብቲኦም ኣባጊዕ? በቲ ዝጠፍአ ድዩ ወይስ ዘይጠፍኡ? 99 ዲና ወይስ ኣብቲ ሓደ ኢና ዘለና ንሕና? 99፣ 99። ሹር። ሶ ዘለኒ ሕቶ እንታይ እዩ? ጎይታ ምስ መን እዩ ዘሎ? This is ኮ ቴዎሎጂ ና ኮ ሕጂ ዓብዪ ሽግር ዘለዎ እዚ እዩ። በቲ ቴዎሎጂና ዝብል ንብሎ እንታይ እዩ? ጎይታ ምሳና እዩ ኩሉ ሻዕ። ሎሚ ረቡዕ እዩ ኢሉ ቸርች ዝመጽእ እዩ ዝመስለና። ግን መጽሓፍ ቅዱስ እንታይ እዩ ዝብል? ኖ፣ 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 ንሳቶም ደሓን እዮም ዘለዉ። እሶም ብጎይታ እዮም ኣሚኖም እዮም። ተዝሞቱ ናብ ሰማይ እዮም ዝወፁ። ሕጂ ዘሕስበኒ ዘሎ ኣብ ደገ ዘለዉ እዩ። That's the confusion. ግን እንድሕር ኢናዮ፣ go to your books, to your budget. The most ብዙሕ ገንዘብ ዝወፅእ ኣብቲ 99 እዩ። ክንደይ ፕሮግራም ኣለኩም ብሰሙን ኣብዚ? ሰለስተ። ካብተን ሰለስተ ዘይኣምኑ ሰባት ሓሲብኩም ዝጀመርኩሞ ፕሮግራም ኣይና እዩ? 99 ኢና ንሓስብ ዘለና። Everything we do is contrary to what God is doing. ከዓ ግን we are confused. ንምንታይ ጎይታ ዘይባርኸና? Why God is not blessing us? ካልእ ምሳሌ ሂብዎም። ብፍላይ ከዓ እንታይ ዝብል ዝጠፍአ እንታይ ወዲ? ጥፉእ ወዲ። I don't agree with that title. ዝጠፍአ ወዲ ጥፉእ ደሓን I don't know. But the title is wrong. እንድሕር ሊትሬቸር ተማሂርኩም ፕሎት ትበሃል ኣሎ፣ ታሪክ ትበሃል ኣሎ። ብዛዕባ መን እዩ እንድሕር ኢልኩምኒ ብዛዕባ ዝጠፍአ ኣይኮነን። ብዛዕባ ኣብ መንገዲ ጠጠው ኢሉ ክምለስ ከሎ ወዱሲ ዝጽበይ ዝነበረ ኣቦ እዩ እቲ ታሪክ። ኢየሱስ ክርስቶስ እቲ ታሪክ ዝነገሮም is to tell them the heart of God. ብመን እዩ ዝምሰል? ነቲ ዝጠፍአ ሓደ በጊዕ ዝደሊ ጓሳ። The heart of God ማለት እዩ። በቲኣ ሰበይቲ ከዓ 10 ሳንቲም ዝነበራ ሓንቲ ጠፊእዋ ስጋዕ ትረኽቦ ዝደለየት ብኡ ተመሲሉ እግዚኣብሔር። ሕጂ ከዓ ኣብዚ ዝምሰል ዘሎ በቲ ዝጠፍአ ኣይኮነን። በቲ ኣብ ደገ ጠጠው ኢሉ ንወዱ ዝጽበይ ኣቦ። So he want to show them this is your God. እዚ ዝደሊ ዘሎ፣ እዚ ዝሓስብ ዘሎ፣ እዚ ዝናፍቕ ዘሎ። ግን እንድሕር ኣይ ጥፉእ ወዲ እዩ እቲ ታሪክ እንድሕር ኢልኩም ከዓ ሓደ ጥራሕ ኣይኮነን ዝጠፍአ፣ ክልተ እዮም ጠፊኦም። ሓደ ኣብ ገዛ ኮይኑ ጠፊኡ። ሊትራሊ ብዙሓት ኮ ከምኡ እቲ ዓብዪ ሽግር እንታይ እዩ ዝብል? መቐሎም እዩ ዝብል። እቲ ንእሽተይ ወዲ እዩ ሓሳብ ምፅዎ። እቲ ግደይሲ ሃበኒ ኢልዎ። ድሓር ኣቦ እንታይ ገይሩ? ንክልቲኦም ሲ መቐሎም እዩ ዝብል። What does it mean? ክልቲኦም ሼር ረኺቦም ኣለዉ ማለት እዩ። እቲ ሓደ ከም ዝረኸበ ፈሊጡ ሒዝዎ ከይዱ ኣጥፊእዎ ምስ ጠመየ ናብ ገዙ ተመሲሉ ክምለስ ከሎ ሪኢኹሞ ዶ? እንታይ ኢሉ? ንቦይሲ ከም ወዱ ክቕበለኒ ሲ ኣይጽበይኒ። ከመይ ይሕሸኒ? ከም ባርያ እዩ። እቲ ገዛ ዝነበረ ክመጽእ ከሎ ዓቢ ፌሽታ ነይሩ፣ ገለ እንታይ ኮይኑ ኢልዎም ነጊሮሞ። ድሓር ኣያቱን ኢሉ ኣቦኡ መጺኡ። እንታይ ከም ዝበሎ ትፈልጡ ዶ? ኣነ ዕድመይ ልክዕ ኩሉ ከም ባርያ ገዛ ኣቦኡ እዩ ዝነብር፣ ኣብ ቤት ኣቦኡ እዩ ዝነብር። ግን ከመይ እዩ ዝነብር? ከም ባርያ። ወዱ ኳ እዩ። ዕድመይ ልክዕ ከም ባርያ ኣገልግለካ። ሓንቲ መዓልቲ ክሕጎስ ደስ ክብለኒ ሲ ራእዮሞ ኣብ ገዛ ኣቦኡ እዩ ዘሎ። ሓንቲ መዓልቲ ደስ ኢልዎ ኣይፈልጥን እዩ። One day እቲ ኣብ ደገ ዝነበረ ከም ወዲ ሲ ኣይድልየኒን፣ ከም ባርያ ክኸውን ኢሉ እዩ ዝምለስ ዘሎ። እዚ ከዓ ከም ወዲ ዝነበረ ከም ባርያ እዩ ነይሩ ሙሉእ ዕድሚኡ። What is Jesus talking about? The two people. ሓጢኣተኞት ዝኾኑ ከማና ዝጠፍኡ ሰባት ነይሮም። ግን ከዓ the Pharisees ከዓ ንእግዚኣብሔር ብስርሖም ከሐጉስዎ። እንታይ ኢሎሞ? ሓንቲ እንኳን በጊዕ ሂብካኒ ኣይትፈልጥን ኢኻ። ሕሶት እኳ እዩ፣ መቐሎም እዩ ዝብል መጀመርታ። He has his share ግን he didn't understand it። እሱ ጥራሕ ኣይኮነን፣ ድሓር ኣቦ እንታይ ኢልዎ? እቲ ናተይ ዝኾነ ኩሉ ናትካ እዩ። So everything that remained፣ እቲ ወዲ ካብ ዝወሰደ ኩሉ ዝተረፈ ኩሉ ናትካ እዩ ነይሩ። So እንድሕር ዝጠፍአ ታሪክ ጠፍአ ወዲ እንድሕር ኮይኑ ክልተ እዮም ጠፊኦም። So what is Jesus telling us? ሓደ the ፈሪሳውያን ኣብኡ ዝነበሩ ሰባት እቲ ልቢ ኣምላኽ ስለ ዘይተረድኦ፣ ብጽድቂ ብስርሖም ብገለ ካብ ኣምላኽ ፌቨር ከም ዝረኸቡ ስለ ዝሓሰቡ ጠፊኦም ነይሮም። ደስ ኢልዎም ኣይፈልጥን እዩ። ሓንቲ መዓልቲ ሲ ኣምላኽ ክባርኸና እዩ እንዳበሉ እዮም ዝነብሩ ነይሮም። እቲ ኸዓ ፍሉጥ እዩ። ግን ኣብ ክልቲኡ እቲ the heart of God ክትሪኦ ደልየ። His heart is to seek for the lost። እንድሕር ናይ ኢየሱስ ሬፕሬዘንታቲቭ እንድሕር ኮይንኩም እዚ ልቢ ክረኣየና ሲ ይግባእ እዩ። እንድሕር ኢየሱስ ሪፕሬዘንት እንድሕር ኮይና ንገብሮ ዘለና፣ እቲ ናቱ ድሌት ናትና ድሌት ክኸውን ግባእ እዩ። ናቱ ፓሽን ናትና ፓሽን ክኸውን ግባእ እዩ። ግን ኣብ ቤተ ክርስቲያን ዘይረእኽዎ ነገር እንታይ እዩ ትሕልኩምኒ? We don't have a passion for the outsiders። So እንድሕር እዚ እንድሕር ኮይኑ this is the central message of the scripture እንድሕር ኢልና፣ እቲ ንገብሮ ነገር ኩሉ በዚና ክንምዝኖ ዝግባእ። እቲ ስትራክቸርና፣ እቲ ገንዘብና፣ እቲ ግዜና፣ እቲ ነውፅኦ ኩሉ ሲ ከመይ ጌርና ኢና ነዚ ስራሕ፣ ኣምላኽ ዝሃበና ስራሕ ኣብ መወዳእታ ክንፍጽሞን ክንሰርሖን፣ ፈጺምና ከዓ ኣብ ምድሪ ከነኽብሮ ንኽእለሉ መንገዲ እንታይ እዩ? ኣነ እዚ ቤተ ክርስቲያን ሕጂ ሪፎርሜሽን ድሕር ደልያ እዚኣ ክትሓስብ ዝግባእ። ኮቪ ዝብሎ the main thing is to keep the main thing the main thing ዝብሎ። The problem is ብዙሕ ነገር የእቲና ኣለና ኣብ ቸርች፣ ብዙሕ ኣገልግሎት ኣቲና፣ ንምንታይ ከም ዝተጀመረ እንኳን ኣይንፈልጥን እኳ ኢና። ግን እቲ ዋና ነገር ግን ረሲዕና ኣለና። እቲ ኢቫንጀሊዝም ክበሃል ከሎ ናይ ኢቫንጀሊዝም ዲፓርትመንት ጀሚርና ኣለና። ዲፓርትመንት ዝበሃል ዘሎ ኣይመስለንን እዩ ኢቫንጀሊዝም። Everybody is an evangelist. Everybody. What does the word evangel means? Declaring a good news. ብነፃ ከም ዝደሓና እንድሕር ፈሊጥና፣ እዚ the good news to tell the other person, you don't have to have a special calling. We are all witnesses. ድሓር ክንሪኦ ኢና witnesses። እንታይ ማለት እዩ ዊትነስ? ምስክር እንታይ ማለት እዩ? ዝረኣዮን ዝሰምዖን ዝዛረብ ማለት እኳ እዩ። ብሎየርን ብምስክርን እንታይ እዩ ፍልልዩ? ብጠበቃን ብምስክርን። ጠበቃ so ንኻልእ ዝውክል እዩ። እሱ ኣይረኣየን፣ እሱ ዝሰምዖ ጥራሕ ሒዙ ወኪሉ ዝጣበቕ እዩ። ምስክር ከ? ዝረኣዮ ዝሰምዖ። ሓደ ሰብ ጠበቃ ክኸውን ካብ ሃይ ስኩል፣ ድሕሪ ሃይ ስኩል ክንደይ ዓመት ክመሃር ኣለዎ? ኣብ ኣሜሪካ እንድሕር ከይድኩም ፈርስት ዲግሪ የድልየኩም፣ ድሕሪኡ ከዓ ካልኣይ ዲግሪ ክትወስዱ ኣለኩም። ኣብ ዓድና ግን 5 ዓመት እዩ፣ 5 ዓመት እዩ መስለኒ። ምስክር ክትኮኑ ክንደይ ዓመት ክትመሃሩ ኣለኩም? ኦኬ፣ ሶ ሲምፕሊ ሓደ ሕቶ ኣለኒ። ጎይታ ኢየሱስ ክርስቶስ እንታይ ክኾኑ እዮም? እንታይ ክንከውን ኢና ደሊና? ምስክር ዲና ወይስ ጠበቃ? ግን we do the job of ጠበቃ ኩሉ ሻዕ። We would never defend him. Do you know that? He can defend himself. እንታይ ይፀዊዑም? ኣነ ዝበልክዎ ነገር ሓቂ እንድሕር ኮይኑ፣ ብኣይ ምእማንኩም ህይወት እንድሕር ሂብኩም፣ ሰላም እንድሕር ኣምፂልኩም፣ እዚ ዝረኣየ ሰብ እንድሕር ኣሎ እንታይ ይግበል? ይመስክር ኢልዎ። ካብ መፅሓፍ ቅዱስ መረድኢ እንዳሃበ ዲፌንድ ግበረና ይበለን። So you don't say article 3 sub article 16, John article 3 sub article 3:16. Nobody asked us to do that. እንታይ ግበሩ ኢና ተባሂልና? መስክሩ። እንታይ ርኢኹም? እንታይ ጥዒምኩም ኣለኹም? መጽሓፍ ቅዱስ ክትሪኦ ከለኹም that's exactly what it says። እንታይ 1 ጆን 1:1 እንታይ እዩ ዝብል? ኣይ 1 ጆን 1:1 ኣብ ዝሰማዕናዮን ዝረኣናዮም ኣእዳውና ኸዓ እሱ እንታይ ንገብረልኩም ኣለ? ምስክረልኩም። Another translation says we witness that because you have seen it, you have heard about it, you have seen it, you've touched it. That's what we are talking. ጴጥሮስን ዮሃንስን ሰቢኾም እቲ ምስ ተፈወሰ ድሓር እንታይ ኢሎሞ? ድሕሪ ሕጂ ብሽም ኢየሱስ ከይትዛረቡ ኢሎሞ። ንሕና 3 ዓመት ተምሃርናዮ ኩሉ ከይተምሃርና ኣይበሉ። እንታይ እዮም ዝበሉ? ዝረኣናዮን ዝሰማዕናዮን። So the question is, have you seen or have you experienced? Yes. እዚ ምስክር እኮ ብድሌት ኣይኮንካ ምስክር ትኸውን። ሕጂ ትወፅእ ኢኹም ኣብቲ ክልተ መኪና ክጋጮ እንድሕር ኢኹም ኣውቶማቲክሊ ምስክር ኮይንኩም ኣለኹም፣ whether you like it or not። ትሕቶ ግን ከይድኩም ትምስክሩ ዲኹም ወይስ ኣይትምስክሩም ኢኹም እምበር ምስክር ኣውቶማቲካሊ when it happens ምስክር ኮይና ኣለና። እንድሕር ሓቀኛ ኮይንኩም ኣብ ጸኒሕኩም ፖሊስ ክመጽእ ከሎ ርእየ ኣለኹ ከምዚ I'll give you my information ድሓር ሕተተኒ ኢልኩም ክትህቡ ኢኹም። ድሕር ወይ ከዓ ከም ዘይረኣኹም ከዓ ስእልኩም ክትከዱ ክትኽእሉ ኢኹም። But you have become a witness whether you like it or not። ኢየሱስ ከዓ ዊትነስ ይጸውዑ። ጠበቃ ክንከውን ኢና ግን ሖኽ ንብል ዘለና። በቲ ብግሪክ ስጋዕ ንፈልጦ፣ በቲ ሂብሩ ስጋዕ ንፈልጦ እቲ ቃል እሱ ክንመሃር ድሓር ከዓ ማስተርስና ብገለ ወዲእና ድሓር ከዓ PhD ጌርና ድሓር ኢና ከነገልግሎ ንሓስብ። መጽሓፍ ቅዱስ ግን ዝብለና እንታይ እዩ ዝብለና? ዝሰማዕኽዎን ዝረኣይክዎ። So the whole intention of the Bible, the church should be equipping every individual to become a witness of Christ. በዚና ክንፍትኖ ይግባእ። ኢቭን ኣገልገልቲ ሕጂ ብዛዕባ ኣገልግሎት ክንዛረብ ከለና it's a headache። ብዛዕባ ጸጋ ክንዛረብ ከለና it's a headache። Messed up ዝኾናዮ the purpose ስለ ዝጠፍኣና እዩ። ንምንታይ ኢና ንገብሮ ዘለና ስለ ዘይብልና እዩ። ብዙሓት እንታይ ይብሉ፣ እንታይ ኸ ኣገልግሎትካ ስለ ዘማሪ ክብሉ፣ no, that's your gift። ኣገልግሎትካ ኣይኮነን። ኣገልግሎትካ ወንጌል ክርስቶስ ብዝማሬ ምዝራብ እዩ። You are an evangelist in song. That's it። እቲ ግን ጊፍት ኣለና። እንድሕር ሓደ ሰኣሊ እንድሕር ኮይኑ ስእሎ እዩ፣ ጸሓፋይ እንድሕር ኮይኑ ክጽሕፎ እዩ፣ ዘማራይ እንድሕር ኮይኑ ክዝምሮ እዩ። But we do one thing, declaring the glory of God. So ኣነ ዘማሪ እየ ዝብለኒ ሰብ፣ I don't know, that's your gift። እሱ ጊፍትኻ እዩ። እቲ ወንጌል ከመይ ጌርካ ተብጽሖ እምበር እቲ ስራሕካ ግን እንታይ እዩ? You are an evangelist. Every one of us, it's a work. It's a work እዩ ዝብል መጽሓፍ ቅዱስ። ነዚ ክንዛረብ ኢና ኣብዚ ምድሪ ዘለናዮ። ዘይወሰደና ምኽንያት ኣምላኽሲ we are called to do this. We have the secret that saves the whole universe. እሞ እንድሕር ኣለና ክንሓስበሉ ዝግብኣና ነገር እንታይ እዩ? How do we do this? So ናይ ቤተ ክርስቲያን ስትራክቸር፣ ናይ ቤተ ክርስቲያን ፎከስ፣ ናይ ቤተ ክርስቲያን እቲ ኩሉ ንገብሮ ነገር ኩሉ እንድሕር እቲ ዋና ጎስፕል እንድሕር ዘይኮነ፣ then we have a lot of headaches ኣብ ቤተ ክርስቲያን። እቲ ንምዝነሉ መንገድ ኩሉ ከም ኣበይ በፂሕና፣ ኣበይ ሰዲድና፣ በዓል በል በፂሕናዮም ዝብል ሓሳብ እንድሕር ዘይብልና፣ it's really, really confusing። እንድሕር ሪኢኹሞ መፅሓፍ ቅዱስ ከመይ ወንጌል ናብ ምድሪ ኩሉ ተዘርጊሑ እንድሕር ኢልኩምኒ፣ it is by the people, ordinary people, not by big guys። በዓል ጴጥሮስን ዮሃንስን በቃ ካብ ኢየሩሳሌም ክወፁ ሓሳብ ዝበሃል ሲ ኣይነበሮምን። They never had any problem ሓሳብ። ዕለት ዕለት ካብ ሓደ ገዛ ናብ ሓደ ገዛ እንዳኸዱ ከምኡ ገብሩ ነይሩ ይብል። ድሓር ጎይታ የሱስ ሪኦም ሪኦም ከም ዘይወፁ ተረዲዎ እስጢፋኖስ ክመውት ናይ ግድን ነይሩ። ተበቲኖም ይብል መፅሓፍ ቅዱስ። ኣብ እቲ ኣምሓርኛ እንታይ ይብል? ከሐዋርያት በቀር ከምኡ ዝብል ብዘይ ሐዋርያት ኣይወፁን እዩ ዝብለና። መን እዮም ወፂኦም? It's the people that went out. I think that's the most important thing. ሕጂ ስፒሪቹዋል ጊፍት ክንሓስብ ከለና ብዛዕባ ፓስተር፣ ብዛዕባ ወንጌላዊ፣ ብዛዕባ ኣፖስትል ገለ ክንሓስብ ከለና they are not the worker. The workers are the people. They are the equippers. ክልተ ኣገልግሎት እዩ ዘሎ ቤተ ክርስቲያን። Either you are equippers፣ ዘዕጠቑ ሰባት፣ ወይንካ ተዓጢቅኩም ትኸዱ ሰባት። So the pulpit ካብዚ ጀሚሩ ናብዚ ዘሎ ሰብ ኩሉ is the main calling ብዛዕባ ጎስፕል ዘለዎ። ኣብዚ ጠጠው ዝብሉ ሰባት እንታይ እዮም ዝገብሩ? ነቲ ህዝቢ ኢኩፕ እዮም ዝገብሩ። ባስኬትቦል እንድሕር ርኢኹም ከምኡ ኳ እዩ። እቶም ተፃወትቲ እዮም ኣብ ሜዳ ዝኣትዉ። እቲ ኮች እንታይ እዩ ዝገብር? He trains them, he trains them, he trains them, he trains them. The day of the game እሱ outside of the line እዩ ዝኸውን። ድሓር ኣብ ማእኸል ገለ ነገር ከሎ ታይም ኣውት ይሓቶም። So 30 ሰከንድ እዩ ይወፁ፣ ስትራተጂ ሂቦም ንስኻ ከም ዝግበር፣ ንስኻ ከም ዝግበር ብሎ ድሓር ይፍንዎም። They are the one who play and finish the game. ኣነ እኮ ቸርች ዝመስለኒ፣ ቸርች ዝበሃል እዚ ንእከቦ ሲ እዚ ታይም ኣውት ፒሪየድ እዩ። እግዚኣብሔር ንኩላትና ታይም ኣውት ፀዊዑ ካብ ስራሕ ማለት እዩ። ብመምህራን፣ ብነቢያት፣ ብወንጌላውያን ኣምሂርና፣ ኢኩፕ ጌርና፣ ድሓር ከዓ ሶኒ ንጎ ናብ ስራሕ ናብ ዕዮ ንኣቱ ማለት እዩ። So this is the ናይ ወንጌል ፅውዒት ዘለዎ እዚ እዩ። ገለ ገለ ሰባት ፓስተራት ወይ መምህራን ወይ ከዓ ፕሮፌት ከዓ ነዚ ህዝቢ ኢኩፕ ንምግባር ፍልጠት ኣምላኽ ክረክብ ክገብር ኣብዚኦም ዘለዉ። ንሕና ግን we have reversed it. እንታይ ኢና ፅውዒት ወንጌል ዘለዎም በዓል መን እዮም? ፓስተር፣ ኢቫንጀሊስት፣ ከምኡ ኢና ንሓስብ። But it's the opposite እኮ። It is to equip everybody. እንታይ ክኾኑ? They will be sent out. ኣብ ቤትና፣ ኣብቲ ነብረሉ ከባቢ፣ ኣብ ዘለናዮ ቦታ ኩሉ ኣምላኽ ዝወስደና። The word like go, go therefore and preach the gospel ዝብል፣ go therefore ዝብሎ should be translated wherever you go. ከምኡ እዩ ዝብል። ኣብ ዝኸድኩሞ ቦታ ኩሉ እዩ ዝብል። It's not like intentionally ንወንጌል ኢላ ክወፅእ እየ፣ ሕጅስ ናብ ዩጋንዳ ንወንጌል ክኸይድ ኢልካ ከምኡ ኣይኮነን ዝብል። እግርኹም ኣብ ዝወሰደኩም ኩሉ እዚ ግበሩ። ብኣብ ብወልድ መንፈስ ቅዱስ እንዳጥመቕኩም ዘምሃርኩኹም ከሎ ደቀ መዛሙርት። This is what you do wherever you go ማለት እዩ። The Great Commission ከመይና ክንርድኦ ይግባኣና ሲ እግርኻ ትወሰደካ ቦታ ኩሉ እቲ ትገብሮ ስራሕ እዚ እዩ እምበር it's not when if you go ኣይኮነን። If you go somewhere ኣይኮነን። Wherever you go, wherever your feet took you, this is what you do. So I think የቤተ ክርስቲያን ሓላፊነት እንታይ ኢለ ዝሓስብ፣ everybody equipped ምግባርናን ኣብዚ ስራሕ ኣምላኽ ዝሃበና ስራሕ ምሳና ክሰርሑ ክዕጠቑ ምእንቲ ምግባርና። That's how we measure how many people do we equipped and they are part of this work እዩ እቲ ዓብዪ ሕቶ። እንድሕር ኢኹሞ ሕጂ ኣብ ዓለም ዘሎ ዓብዪ ሙቭመንት በዓል ሳውዝ ኤዥያ እዩ ዘሎ። Even North Africa. I think it's Ing Kai ዝበሃል ቬትናማዊ እዩ። So he's a Vietnamese Chinese እዩ። ኣብኡ 28 ቸርችታት ፕላንት ገይሩ ኣሎ ኣብ ቬትናም። እሱ ንትምህርቲ ኣሜሪካ ከይዱ ኣብኡ ፓስተር ኮይኑ ናይ ቻይኒዝ ኮንግሪጌሽን፣ ድሓር ሚሽነሪ ኮይኑ ናብ ሆንግ ኮንግ መፅዩ። So ብዓመት ዳርጋ ካብ 60 ስጋዕ 90 ዝኾኑ ሰባት ካብ መንገዲ መስኪሩሎም፣ ኣሚኖም፣ ኣጠሚቆም፣ in a year ሓንቲ ቸርች ፕላንት ገብር። እቲ ናሱን ሚሽን ኦርጋናይዜሽን እቲ ዝህበኩም ሚኒመም ሪኳየርመንት one church in 5 years እዩ። እሱ ግን every year one church ኣለዎ። ሕጂ ጃይንት ኮይኑ ብናይ ቸርች ፕላንቲንግ መምህር ኮይኑ። ድሓር ሜንላንድ ቻይና ከይዱ ኣብ ሓንቲ ንእሽተይ ከተማ ከይዱ ድሓር ክሓትት ከሎ እቲ ሰብሲ ኣብ መንገዲ ሰብ ኣይመስልን እዩ። ንእሽተይ ከተማ ኮያ። So there was about 27 million people resident ኣብ ሓንቲ ከተማ። ሕጂ እቲ ናቱ ስትራቴጂ ከም ዘይሰርሕ ተረዲኦ። 60 ሰብ እንዳምፃኻ ብዓመት 100 ሰብ እንዳምፃኻ ክንደይ ዓመት እዩ ዝወስደልካ? It is impossible እኮ። ሕጂ በቃ ፍራስትሬት ገይረ ኣብ ካልእ ቦታ እኮ ጃይንት እየ። ብዛዕባ ቸርች ፕላንቲንግ ከማይ የለን ኢሉ። ሕጂ ግን ኣብ ቻይና ኣተኹ፣ I was so frustrated። ድሓር ምጽላይ ጀሚረ፣ ከመይ እዩ ዝገብር? ድሓር ሓንቲ just an idea መጺኒ። እንታይ ዝብል ኣይድያ እዩ? ኣነ በይነይ ጥራሕ ካብ ዝሰርሖ ገለገለ ሰባት ኣሰልጢነ ኣነ ዝገብሮ ነገር ክገብሩ ዘይገብር። So my job, instead of doing it, why don't I help others to do it? ብጣዕሚ ተሓጒሰ ከምዚ እየ ክገብር ክብል ሓሲበ። እቲ ሓሳብ ከዓ መፂኡ ተመሊሱ። Why do you stop there? ንምንታይ ከዓ እዚኦም ከዓ እስኻ ዘሰልጠንካዮም ሰባት እሳቶም ከዓ እሳቶም ዝገብርዎ ከዓ ካልኦት ክገብሩ? ዓንቶይ ዘንበብካልና ማለት እዩ። ንእሙናት ሰባት እዩ ኣምህር ዝብለና። ኣብ ቸርች ዝመፁ ሰባት ኣይኮነን ዝብለና። One of my problem is እንድሕር ዝሰኢልኩም ዓዲምኩምና ኣይምፅእኒ። ኣብ ቸርች ኪድ ኣገልግል ኣይብልን። እሙናት ሰባት ረኺብካሲ ንዓቶም እንታይ ይበል? ሃቦም እዩ ዝብል። እሙናት እንድሕር ዘይኮኑ it's waste of time. I'm married, I have three beautiful girls. I'm stealing time from them to be anywhere. I could be there. ናብ ቸርች ዝመፅኣሉ ምክንያት ግን እሙናት እንድሕር ኮይኖም፣ እዚ ሓሳብ ወሲዶሞ ከዓ ንካልእ ቦታ ዝርከባ እንድሕር ኮይኖም፣ I'll pay my ticket, I'll pay my expense, and I'll come anytime you want me. But if you don't, I don't want $10,000 ብትከፍሉ ኣይመጣም። Because it's a waste of time. God is doing something. And we have to be part of it. So ድሓር ኢንካይ ነዚኦም ሰባት ምስልጣን ጀሚሩ። The first group was 30 people. So ambitious ዝኾነ ጎል ኣውፂኦም። ብ3 ዓመት 100 ቸርች ፕላንት ክንገብር ኢና ኢሎም። In 10 months, they planted 272 churches. In 10 years, 8 to 10 years, they planted 150,000 churches and 2 million baptisms. It just exploded. ክልተ ኣሜሪካውያን ነይሮም ህንዲ ዝነብሩ። ሓንቲ ኣውራጃ ኣላ። There were about 500 villages. ሓደ ሰብ ንጎይታ ይመፅእ። 5 ዓመት እዮም ሰሪሖም። So frustrated። ድሓር ናብዚ ኮንፈረንስ ከይዶም ሳውዝ ኤዥያ። ኣብቲ ኮንፈረንስ ከይዶም እዚ ስትራቴጂ ሰሚዖሞም። በቃ their job is to equip others, to equip others. ድሓር ተመሊሶም መፂኦም ኣያመኑን ማለት this could happen። እንዳዓለሉ ሓደ ህንዳዊ መፂኡ ሰላም ኢልዎም፣ እንታይ ትሰርሑ ኣለኹም ኣብዚ ኢልዎም። ንሕና በቃ ብዛዕባ ኢየሱስ ኢና ንሰባት ንገልግል እሞ ዘይትነግሩኒ ኢልዎም። ሕራይ ኢሎሞ፣ ኖ ገዛይ ንዑ እሞ ንገሩኒ ኢሎም። ድሓር ገዛ ከይዶም ኣምሂሮሞም ብዛዕባ ኢየሱስ። እንታይ ክንገብር ምስ በልዎም እመኑ ኢልዎም። እዚ ኩሉ ምስ ወድኡ ግን go and tell your neighbors and your friends፣ እዚ ሎሚ እዚ ነገርናኩም። The first day እኮ እዮም ኢሎሞ ከምኡ። ንሕና ከዓ ክንታይ ኢና? ወዲ መዝሙር ወዲኡ 2 ዓመት ምስ ወድአ ልክዕ ከማና ምስ ኮነ ዘይሰብኽ ሽዑ ኢና በቃ ኪድ ንብሎ። ከም ዘይከይድ እኮ ንፈልጥ ኢና። But Jesus, remember Jesus? ነቲኣ ሳምራዊት እንታይ ሽዑ ንሽዑ ኸያ ከይዳ 2 hours ኣይፀንሐትን እኮ። She brought the whole city back. ናብ ጌርገሳን ሰባት ክመፅእ ኢልዎ፣ no, no, go and go to your family. Jesus used new people. እንድሕሪኢኹም new people። እቲ ዓይኑ ዕውር ዝነበረ ሰብ he doesn't even know who Jesus is. መኑ ዓይንኻ ከፊቱ ኣይፈልጦን እዩ ኢልዎ። ድሓር ክኸይድ ከሎ ኢየሱስ ረኪቦ ትኣምን ዲኻ ኢልዎ። ክኣምኖሲ ኣበይ ኣሎ ኢልዎ። ኣይኣምኖን እኳ እዩ ነይሩ። ኣነ ምስ በሎ ወዲቑ ሰጊዱሉ ይብለካ። He was preaching before he believes in Jesus. ሓደሽቲ እዩ ጎይታ ዝጥቀም። So እዚኦም ሰባት ኪዱ ንጎረቤታትኩም ንገርዎም ኢሎም ንፅባሒቱ 2 መዓልቲ ክመፁ ከሎ እቲ ገዛ መሊኡ ኣሎ ብሰብ። ኣምሂሮሞም። They just said, go and tell this to everybody that you know. Next week all the compound መሊኡ ኣሎ። The good thing in India መንበራ የድለይኩም እዩ፣ ገለ ኣብ መሬት እዮም ኮፍ ዝብሉ። ስለዚ there is no problem. In 1 year they have planted churches in 500 villages. ደሓር ተፀዊዖም ኣብ ሓደ ኮንፈረንስ give us the strategy ገለ ተባሂሎም። That's the problem, we don't know what we did. ወላ ሓደ ኣይንፈልጥን እንታይ ከም ገበርና ሲ። Step 1, step 2 ገለ ይብሎምን። እዚ ኣብ ሞሮኮ ኮይኑ ኣሎ፣ ኣብ ቱኒዥያ ኮይኑ ኣሎ፣ ሳውዲ ኣረቢያ ኮይኑ ኣሎ። Wherever you go, the Lord is using people, ordinary people. ንሕና ከዓ ሰብ ክለዓል ኢና ንፅበይ ዘለና፣ one hero ኢና ንፅበይ ዘለና። በቃ no, God want to raise an army. ናይ ቤተ ክርስቲያን ሓላፊነት እንታይ እዩ? To equip every person. ናብዚ ዝኣተወ ሰብ ኩሉ እሱ ንቤተሰቡ፣ ምስኡ ዝሰርሑ ሰባት፣ ኣብ ትምህርቲ ዝረኽቦም ንዓቶም ሲ ሚሽነሪ ኮይኑ ክለኣኽ ምእንተ ክንገብር ኢና ተፀዊዕና። So these are the way we evaluate how many people do you disciple become messengers. Where did you take the gospel? ካልእ ኩሉ ነዚ ክንሰርሕ ክንበሃል ተዋህበና ፍልጠት፣ ታይም እምበር ንሕና ግን ሪሊጅየስ ስለ ዝኾንና everything we turn it into a religious. I was in California 2 months ago or 1 month and a half. ድሓር ዓብዪ ኮንፈረንስ ነይሩ። ኣብ መወዳእታ እቲ ዋና ሓላፊና ሽጎማና ሒዙ መፂኡ፣ ማይ ሒዙ እግርና ክሓፅብ ጀሚሩ። So it's about washing feet. ንሓስ ሓደ ግዜ እንዳገልገልኩ እንታይ ኢላትኒ ሓንቲ ጓል፣ ብዛዕባ ምሕፃብ እግሪ ክዛረብ ከለኹ፣ ንምንታይ ኢና መፅሓፍ ቅዱስ ግበርዎ ተባሂልና ተኣዚዝና ኣለና፣ ግን ኣብ ቸርችታት ኣይንሪኦን ኢና፣ ንምንታይ ኢና እንደይንገብሮ ኢላትኒ። I don't know ንምንታይ ከም ደይንገብሮ፣ ግን ሕጉስ እያ ስለ ዘይገበርናዮ ሕጉስ እያ። ንምንታይ ኢላትኒ፣ ንሕና ተንገብሮን what is the purpose of እግሪ ምሕፃብ? ትሕትና ኣይኮነን? ንሕና ግን would have made it ከምዚ ብናይ ፕራዮሪቲ ምግስ ገበርና፣ ብዋና እግሪ ሓፃቢ፣ ምክትል እግሪ ሓፃቢ፣ ድሓር ስልጠና ከዓ ክንገብረሉ ኢና፣ ፈተና ከዓ ክንገብረሉ ኢና። ድሓር ሃይራርኪ ጌርናዮ ናይ ምንታይ እዩ ዝኸውን? እቲ ሂዩሚሊቲ ዝነበረ ናብ ምንታይ ኢና ንልውጦ? ናብ ሃይራርኪ ኢና ንልውጦ። ሕጂ apostle, the word apostle is the one who is sent. ንሕና ግን እንታይ ጌርና ኣለና? ከምዚ ማዕረግ ጌርና ኣለና። Somebody you send for a mission. That's it. For a purpose. ግን እዚ ማለት ቀሊል ማለት ኣይኮነን። ኣየንእሶን እየ ዘለኹ። መን እዩ ዝልእኸኩም? ኣምላኽ እዩ ዝልእኸኩም። That means that the whole power of God and his kingdom is behind you ማለት እዩ። So ቀሊል ኣይኮነን፣ ግን the purpose is not ማዕረግ ኣይኮነን። It is function. ዮሃንስ ሐዋርያ ነይሩ፣ ወንጌል ዝፀሓፈልና ሐዋርያ ነይሩ ኣይነበረን? ነይሩ። ጳውሎስ ሐዋርያ ነይሩ ኣይነበረን? ነይሩ። ጴጥሮስ ሐዋርያ ነይሩ ኣይነበረን? ነይሩ። But you will never find in the scripture ንዓቶም ንሽሞም ሲ ሐዋርያ ኢሎም ክፅውዖ ሲ ኣይረኣኹምን። ዮሃንስ ክንደይ እንታይ ኢልና? ኣነ ሽማግሌ ዝኾንኩ ከምኡ እዩ ዝበለና። ጴጥሮስ ኣብ First Peter chapter 5 is I, one of the elders እዩ ዝብለኩም። ጳውሎስ እንታይ እዩ ዝብለና? ኣነ ሐዋርያ ክኸውን ተፀዋዕኹ። In other word, ኣነ ክለኣኽ ተፀዋዕኹ። Not my title, my function, my appointment, my purpose. In fact, every one of us have apostolic mission ኣለና። There's a place God ንስኻትኩም ጥራሕ ትበፅሕዎ፣ ካልእ ሰብ ዘይረኽቦ። ቤተሰብኩም ክኸውን ክእል እዩ፣ ናታትኩም ጎረቤትኩም ክኸውን ትኽእል ኢኹም። Special mission every one of us has. So ናይ ቤተ ክርስቲያን ሓላፊነት ኣነ ኢለ ዝኣምን everyone equip ጌርና ነዚ ስራሕ ምድላው እዩ ስራሕና። እቲ ሰክሰስና ንትገለን ንፍትኖ ዝግባአና በቲ ዝነበረና ግዜ ኣይኮነን፣ በቲ ኣምልኾ ኣይኮነን። ኣነ ኣምልኾ ብጣዕሚ እየ ዝፈቱ፣ ግን that's not the measure. It's not what we felt. ከምኡ ኢና ክኸውን ሓደ ሓደ ሰብ ግርም ካ እዩ ዝብለኒ፣ ሎሚ ጸሎት ክንደይ ጽቡቕ ነይሩ መስለካ? ገለ ከመይ ፈሊጥካ? How do you know that your prayer was successful today? What did God do? No, ክንጽሊ ከለና ሲ በቃ መንፈስ ኣምላኽ መፂኡ በቃ ብኽያት። That's not the purpose of prayer. You don't value something by the way you feel. ከምኡ ኢና ንምዝኖ ኩሉ ሻዕ። It's the way you feel when you do it. ክትጽሊ ከለኻ ትሰማዓካ ስምዒት፣ ክዝምር ከለኻ ትሰማዓካ ስምዒት፣ እሱ እዩ በቃ the job is done ኢና ንሓስቦ። ግን ጸሎት ግን እንታይ ይስርሖ? ንኣምላኽ ክምልሰና ምእንቲ፣ ለውጢ ክንፈጥር ምእንቲ። Some prayers will not even answer in 30 years, in 20 years. You don't even know መዓስ ከም ትጸለይካዮ። ግን እቲ ፐርፐዝና ኣብ ምድሪ ዘለናዮ ምኽንያት እቲ ልቢ ኣምላኽ፣ እቲ ፍቃድ ኣምላኽ ዝኾነ the gospel፣ እሱ ሓይሊ ኣምላኽ ናይ ብሓቂ። That's the transforming power። ኩላትና ኣብዚ ገዛ ዘለናዮ ካልእ ኣማራፂ ስለ ዘይብልና ኣይኮንናን። ግን ዝረኣናዮን ዝጠዓምናዮን ከምኡ እዮም ኢሎም። Remember what Peter said? ካባኻሰ ናበይና ንኸይድ ኢሎም። ካባኻሰ ናበይና ንኸይድ? እምበር ብዙሓት ብብዙሕ መከራ ዝሓለፍኩም ሰባት፣ ብዙሕ ሽግር ዝሓለፍኩም ሰባት ኢኹም ብዛዕባ because of your faith። ሰባት እንዲኦም ጥዒቲ ድያ ወይ ጥዑይ ድዩ ኢሎምኹም እዮም። But that's the most important thing። ኣነ ግርም ዝብለኒ ሕጂ ኣብ ቤተ ክርስቲያን እንታይ ኢና ዝስማዓና ዘሎ፣ እቲ ዋና ነገር ሲ ዘይረኸብናዮ እስካ ሕጂ። ከምኡ ኳ ብዙሕ ሰብ ዝሓስብ ሰምደይ ሲ ዝኾነ ፅቡቕ ነገር ከም ንረክብ፣ ግን እቲ ዋና ነገር እኮ ረኺብናዮ ኢና፣ ወዲና ኢና። እቲ ኣምላኽ ዝሓሰቦ ኩሉ እንድሕር ክርስቶስ ተኣምኑ ኮይንኩም ወዲኹሞ ኢኹም። The Amharic verse says, "ዓይን ያላየው፣ ጆሮ ያልሰማው፣ የሰው ልብ ያላሰበው።" ከምኡ እዩ ትበላ ትግርኛ። እግዚአብሔር ለሚወዱት፣ ለሚወዳቸው ያዘጋጀው። So anything ዓይን ያየው ሁሉ አይሰራም፣ በረከት ሊሆን አይችልም። Anything ጆሮ የሰማው ነገር ሁሉ በረከት ሊሆን አይችልም። Because we are ኣብዚ ምድሪ ነኽቦ ነገር ኣይኮነን በረከት ዝበሃል። Finally is to be with Christ. Literally እኳ እዩ እምበር everything። ሕጂ ዝነበርኮ ኮንፈረንስ ዝገርሙ ዝገርሙ ሰባት እዮም ነይሮም። Literally ማለት if it's not for Christ ክረኽቦም ሲ ዘይሕሰብ ሰባት እዮም። መፅሓፉ ኣንብቦ ኣለኹ ሕጂ። ቴሪ ሉፐር ይበሃል። ቴክሶን ዝበሃል ጋዝ ስቴሽን ኣሎ ኣብ ኣሜሪካ። ቴክሶን። He is the founder and the owner of Texon. In a year ብዓመት ሲ 6 billion to 10 billion revenue ኣለዎ። ዶላር እኳ እዩ ዝብለኩም ዘሎ። And he live a very simple life. He give 50% of his income to the gospel. 50%. This is like $5 billion a year. ካልኣይ ሰብኣይ ዴቪድ ዊክሊ ይበሃል። The largest homeowner in America እዩ ዝበሃል። He gives 50% of his income to the Lord. እዚኦም ሰባት ሕጂ ምሳና እዮም ኮፍ ኢሎም እንትውዕሉ፣ ሰሙን ምሳና ምሳሕ ክበልዑ፣ ደሓር ክዛረቡ ከሎ እዮም። What? This is a guy. ማርክ ግሪን ሆቢ ሎቢ ዝበሃል ናቶም እዩ። Unbelievable። ናቱ ጄት ከም ዘለዎ ንፈልጥ ኢና። ደሓር ናብ ዳላስ ክንከይድ ከለና he is sitting in the economy class ምስ ደቁን ምስ ሰበይቱን። And I couldn't believe because he doesn't care. I was in a national prayer breakfast. By the way, I met Uhuru and Odinga ኣብኡ ነይሮም። ሕጂ February 1st. The first thing ናይ ለዘበን prayer breakfast ደስ ዝበለኒ ናንሲ ፕሎሲ ጸልያ፣ Speaker of the House ማለት እዩ። ክጽሊ ከላ ብዛዕባ ኤርትራ እያ ጸልያ፣ ብዛዕባ ፋደር ኣንቶኒዮስ እያ ጸልያ። I was so impressed. This is for the first time ዘይሰማዕኹ። ትራምፕ መጺኡ ፋሕ ኣቢሎ እምበር ደሓን። So what I'm trying to tell you is these people ክትሪኦም ከለኹም ንሕና ዘይብልና ዝመስለና ነገር ኩሉ ኣለዎም። ግን what they value is እቲ ንሕና ዘለና which is Christ። እሞ እንታይ እዩ ዝብለኩም ዘለኹም? ዘይረኸብናዮ ኣብቲ ደገ ዘሎ እስካዕ ሕጂ ንምነዮ ዘለና ነገር ሲ የለን እዩ ዝብል መጽሓፍ ቅዱስ። እንድሕር ንወዱ ሂብና ሲ እንታይ፣ is that the right translation? I'm translating it. That's the Bible's, you have got the best already ረኺብኩምዎ ኣለኹም። ኣነ ብዙሕ ሰባት ይመፁ፣ ኣነ እኮ ወላ ሓደ የብለይን፣ ጎይታ ጥራሕ እዩ ኣለኒ፣ ጌታ ብቻ ነው ያለኝ፣ ሌላ የለኝም ይብሉ። So what do you want? ጌታ ካለ፣ he is the creator of all universe, he owns everything in the universe. So if you have him, you have everything. What? So I think ኣነ ሎሚ ዝሓሰብክዎ እንታይ እዩ? ኤቤነዘር ኣብ ናይሮቢ ዘላ ቤተ ክርስቲያን፣ I want you to stand and think. It's not about position, it's not about who is leading, it's not about who gets paid, who is not get paid. These are just trivial. It's about completing this work that will save millions and millions of people. I want you to think that the message you have can send somebody to heaven for eternity. If you give it out. If you don't give it out, you have sentenced somebody to hell for eternity. ኣነ ከምኡ እየ ኩሉ ሻዕ ዝሓስቦ ነገር እዚ እዩ። ናይ ብሓቂ እየ ዝሓስቦ። Think of this. ሓደ መዓልቲ መንግስቲ ሰማያት ኣቲኹም ጎይታ የሱስ ንዓ ኢልኩም ብመስኮት ናብ ሲኦል ተርእየኩም። You see about 500,000 people, you know? You did this ተዝብለኩም። What? 5,000፣ 100,000 ሰብ ኣይፈልጥን እየ፣ ከመይ ገይረ? No, you know the three people that were in front of them. እዚኦም ሰለስተ ሰባት ትበፅሕ ነርካ፣ the other 500,000 people would have come to the Lord ተዝብለካ። I don't know how you live in heaven with guilt. ግን if it is true, if it's not true, it's okay. Don't worry about it. But if it is true, if the gospel is true, this is what it means. ኣነ ከምዚ ኢለ ዝኣምን። So እንድሕር ከምዚ ኮይኑ እቲ ዋና ስራሕና፣ it's not about እቲ መዝሙር ፅቡቕ ነይሩ ኣይነበረን፣ እቲ ኣገልጋሊ ፅቡቕ ሰቢኹ ኣይሰበኸን፣ ከምዚ፣ it's not about you. That's the most important thing. It is not about you. ኣነሲ ክርዳእና፣ it's not about፣ ንሕና ከዓ ኩሉ ሻዕ እንታይ ጌርና ኣለና? It's about us እዩ ዝመስለና። ጎይታ ሲ ኮፍ ኢሉ ከመይ እያ ትገብር ሕጂ ሳ ገለ ኢሉ ዝሓስብ እዩ ዝመስለና። No, he left the 99 and he's looking for the one. It's not about us. Literally, it's not about us. ክትሓስቦ ከለኹም ሎሚ ተንመውት we'll get every promise ጎይታ ዝሃበና ክንረክብ ኢና። Just today. So it's not about us. እንድሕር ብዙሕ ዓመት ጸሊና ካብ second citizen of heaven ናብ first citizen of heaven ክንሻገር ኣይኮናን ንጽሊ ዘለና፣ ነገልግል ዘለና። In fact, when ኣገልጋሊ ክትኮኑ ከለኹም ብፈቓድኩም ካብ ውሉድ ኣምላኽ ናብ ባርያ ኣምላኽ ዝወረድኩም ሰባት ማለት እዩ። ብዙሕ ሰባት "ኦ፣ ስኻ እኮ ኣገልጋሊ ኢኻ፣ በቃ you are in the higher position." No, I was a son of God, now I am a servant of God. ሓደ ሰብ እንታይ ይብል? "Men of God don't mind to be called the servants of God. They just don't want to be treated like one." ኣገልጋሊ ክበሃል ሲ ደስ እዩ ዝብሎ። ከም ኣገልጋሊ ክትቆፅሮ ግን ኣይፈትውን እዩ። ወዲ ኣምላኽ እኳ እዩ ገለ ብለካ እንድሕር ትንክፍ ኣቢልካዮ ማለት እዩ። But we chose to be servants. ጳውሎስ እንታይ ኢሉ? ክኸይድ ምስ ክኸውን ካብ ኩሉ ዝበለፀ እዩ፣ ግን because of you I want to stay. I think that's the biggest problem ኢልና ኢና ንሓስብ። The church is not about us. God is not trying to fix all our problems. He is not. You see, ሕቶ ኣለና ኢልና ፓስተር ኣቤል፣ ሕቶ ዘይብሉ ሰብ የለን። ሓደ ግዜ ሓደ ሓውና ኣብ ኬነት ሃገን ስኩል እዩ ዝመሃር ዝነበረ። ሕጂ ሰብኣይ ክመፁ ከሎ ካውንስሊንግ ገለ ህቡ እዮም፣ ግን ኣይትረኽቦም ኢኹም። 2 ዓመት ማለት 2 ወርሒ 3 ወርሒ ትፀቢኹም ኢኹም። ድሓር ከይዱ ክረኽቦም ደሊ ኣለኹ ገለ ኢልዎም። እንታይ ኢሎሞ? እሶም ኣይትረክብን ኢኻ፣ ካልእ ፓስተራት ኣለዉ ኢሎሞ። ኖ ኖ፣ ንሶም እየ ዝደልዮም። ድሓር 2 ወርሒ ዶ 3 ወርሒ ተፀቢዩ ቆፀሮ ተገይሩሉ ከይዱ። "So why did you want me?" ኢሎሞ። "I have one problem" ኢልዎ። "What?" ኢሎሞ። "I have one problem." "You mean you have only one problem?" ኢሎሞ። "Yes, I have one problem." "So I have many problems. You are lucky. Go out" ኢሎሞ። "What?" ኢለ፣ "ንስኻ ሓንቲ ጥራሕ እያ ዘላትካ፣ ኣነ ብዙሕ እዩ ዘለኒ፣ ካባይ ትሕሽ፣ ኪድ ገዛኻ" ኢሎሞ። They didn't even listen to him. We will have confusion to the end of the world. ቢሊ ግራም ሓደ ግዜ ሓደ ሰብ እንታይ ኢልዎ? "ኣነ ሕቶ ኣለኒ" ኢልዎ። "ኣነም ሕቶ ኣለኒ" ኢልዎ። ጸላም ላምሲ ቀጠልያ ሳዕሪ በሊዓ ከመይ ጻዕዳ ጸባ ከም ትህብ እስካዕ ሕጂ ኣይርዳእንን ኢልዎ። "But I don't stop drinking milk" ኢልዎ። There is a lot of question. God is not bringing you to answer your question. God is bringing you to equip you and send you to reach out for others. ብዛዕባና እንድሕር ጌርናዮ ግን it's gonna be a problem. We mess up. ብዛዕባና እንድሕር ጌርናዮ፣ ንምንታይ ጎይታ ይመለሰለይ፣ ንምንታይ ንዓ ቪዛ ተዋሂባ ንዓ ኣይተዋህበንን፣ ንምንታይ ንዑ ሓዳር ረኺባ ኣነ ሕቶ ኣለኒ። It's not about you. ጎይታ ዘድሓነና፣ ናብ ጎይታ ዘምፅኣና፣ there are many people that we want to reach. ሕጂ እንድሕር ከምኡ ጌርናዮ፣ እንድሕር we put the horse before the cart፣ ካልእ ድሓር ኣንደርስታንድ ክንገብሮ ንክእል ኢና። ነዚኦም በዓል ጳውሎስ መከራ ክረኽቡ ከሎ ዘይስምዖም፣ because it's not about ንምንታይ ገዲፍኒ፣ ንምንታይ ኣይኮነን ዝሓስቡ ዘለዉ። They know why the Satan is fighting against him. ብዙሓት why me ክብሉ፣ I always ask them, why not you? Tell me one reason why not you. Okay, if not you, then who? ከምኡ ኢና ንሓስብ ኮ፣ ንምንታይ ንዓይ? እሞ ሕራይ ንመን? እስኪ ኣልግበሉ ንሓደ ሰብ ትበሃል፣ ንመን? Why? Why not you? I think we have to understand the heart of God. ናይ እግዚኣብሔር ልቢ እንታይ እዩ? ብኣና ህይወት ንሰባት ክንረክብ ምእንቲ።